أبراهام كابز ترخبت كاب قدست دنگل مريم بزي زرء استولد هيا باهري كريستوس ترخيبو عالم كله سلازبارخ سلازقدس بزرخا ناي مدر احزاب كبار خو يوم زبل نا ابراهام تسفا توهيبو نيرو تسفا زي تفصيمو لا يتفصمن تفصيمو دو سلازي قدس باولس تايلو ازي كيدان زي بእግዚአብሔር ወገን ጽኑዕ እዩ በእግዚአብሔር ወገን ዘይጥለም ዘይሕሰው ቃሊ ንዘላለም ጸኒዑ ዝነብር እዩ ኢሉ ከመውን ናይዚ ቃል እዚ መረጋገጺ ናይዚ ቃል እዚ ምስክር ንዕብራውያን ምእመናን ኣብ ዝጻሕፎ ቅዱስ ጳውሎስ ምስክሩ መሰረቱ ብቅድሚኡ ዝነበረ እቶም ብሕገ ልቡና ዝነበሩ አበው بهجة أوريد زنبارو نبيات بهجة أوريد زنبارو كاهنات أبنت ناجبرة الصوم مس إخزيابير زنبارو مركب إخزيابير نعم زجبر اللهم إخزيابير نعم زعوم تسمع إخزيابير مسعوم زجبرو كده إن حسبه إخزيابير نمفز كده نزين نمفزام كم يلو مسيو كم يفتسموه كم يكدهن النايلو إن ده تعسى مهورة أوريد سلز غنى كدس باولوس أتو أوريد سلز فلتو أوريتنا تقص عابنتنا قبر سلزنهر سلزي حزون إبراويان إسرائيلاويان بيت عيهود أوريت سلز فلتوه مسا أبراهام زلو مركب دك أبراهام ينازولو سلزغون سلزي تسفى أبراهام كمي تجمير كمي تبتسيمو خنقرا منطلب بمسكرنا تكرقا بيصلى منطلب قدس باولوس نتوم نا يروساليم نبرتي نتوم إبراويان عبز صحفو ملغتو معراف شدشتا كاوزر عصرتو شعاتو ونزيلو زي الرقاقي صلو اخزيابير اتو زقورو نقر نتوم تسفاز اللوم نتوم تسفاز ورسو سبات بحق الرقاقي صلو ميبل كما ايميت نقرو عطنو بمحالة كما ايت ميت ويت كحالي تحسوك على اخزيابير اخزيابير نقرو كنتو كي يمثل ترت كي يمثل بمحل الرقاقي صوه يبل بمحل الرقاقي صوه كنتو كي يمثل نمنتاي قال اغزيابير كحصو يقالنيو قال اغزيابير كاتالي لا يخلنيو قال اغزيابير مثالياو كونه يخلنيو قال اغزيابير اماناويو قال اغزيابير حقاويو قال اغزيابير تنغير صرف يكونن قال اغزيابير بغزيو زفصميو سلازي قال اغزيابير كحصو سلازي كان اغزيابير بمحالات نيعوو الو بايد زي ابي امنيهو زي مهل بوتو محال برسو اغزيابير كاوننا على زخونه اغزيابير كم حللو زخيل كاو زبلص كالي يلنمو اغزيابير برسو محاله اماني هياو انا هياويه بحق ينغركم الله برسي محيل الله يلو اغزيابير برسو محاله انا نسخمن بولدنا نمحل تمهاراي بممهرو يمحل ولد بابو يمحل بحديث كيدان محلا خلكلي زي بوريت زنبرنبل بحديث كيدان محلا ايفكدن كم تلو من سمع مريم من مدهاني عالمين جبريل اندا تبحال زوحل يكونن محلا خلكلي بحديث كيدان ايت محالو تفصمكم ايت محالو تبعينا هنا بلوي كيدان ويدما بوريت كن الله ادو محلاكم لእግዚአብሔር محلاهم لእግዚአብሔር قروا قبروا እግዚአብሔር يفلط بلو هياو እግዚአብሔር يلكام محل نيري لم يلن بحديث كيدان تحسطي محلا خلكلي ነገር ግን بزተለመደ ወላድ በወላዲው ተማሃራይ በመምህሩ حاشكر بقويتو يمحل استلمداو عبدنا نفلطو كم بحلون እግዚአብሔር ግን بالعليو ስለዘየለ بناي خالي آكان بناي خالي باري كمحل ስለዘይ ይኽእል እግዚአብሔር بمن محاله برؤس محاله بمن محاله እግዚአብሔር بمن محيلو بمن بدنب ንገሩኒ بمن محيلو برؤسو ببعلو انا هياوي يلو حق هياوي قالي امون يلو حق امون يقالو كيدان يحسون يلو هو تفكر يحسون ግልጽ እዩ هو مكنياتو تمرتو اذا تعمامنا انا نخيد
ممكن أنت يمسلكوا بزعبا كيدان لومي نابترتي تغير انديو سلا كيدان مهرتكنا خبرت لنا እግዚአብሔር ንቅድስት ድንግል ማርያም ኪዳናቸው ላይ ክንብል ከለና ቃል ዓለም ቀልዳ ቀድስ መስሎም ሰባት የለው እንዲዮም አለው ዶ ብዙ ኪዳን እዚህ አምኑ ነው ደለውን ግን ታይልና አስተያብ ዘፍጥረት ታይተ ናይ ትምርትና ርዕስ ዝገበርናዮ ናይ ትምርትና መልዓል ዝገበርናዮ መጀመሪያ ትምርትና ታይዲ ኪዳነይ መሳኹም የቀወመለኹ እስካም መዓዘ نزرعهم بدحرهم نتستو زرعهم قدب يولون لب بلو الناس توعلو እግዚአብሔር ይነግረናልና አዳምጾ እዝንና ከምን አይኖ እዝን ይሁን እዝንና ከምን አብርሃም እዝን ይሁን ተስፋ እግዚአብሔር ዝጽበይ መመናን ሎሚ እዚ ተሪፉ እዚ ጎዲሉና ዘይባሃል ሙሉ ዕብደት ዝዕበደሉ ዘመኒ እዚ ተሪፍና ዛዕብዳን ዚኣ ተሪፋትና ይባሃልሎም ኩሉ ዕብዳን ዓቢድና ይይና ኩሉ ጥፋት ሰሪሕና ይይና ኩሉ ገበን ውዕልናሉ ኢና ገበነኛታትና ስለዚህ አብ ጥፋት መንገድ ስለዘለና በደንብ ወነደማመጽ እቲ ኪዳን ንሱ ንዓኹም ንዘርኡኹም ብድሕረኹም ንዝትስኡ ወለዶ ሁሉ ዘገልግል እዩ ይዝበለና ትቃል ንሱ ከብለ ዝኻለስ ድሕር ሕዚ ምድሪ ብሞቕማየ ጥፋንየ ድሕር ሕዚ እንስሳት አራዊት ወድ ሰብ ዝኾነ ሁሉ ኣብ ምድሪ ዝንቀሳቀስ ፍጥረት ሁሉ አያጥፎን ይይሉ እግዚአብሔር ቃል ኪዳን አሲሩ እነሆ ትእምርተ ኪዳንና ኪዳን ምልክቱ ነው ቆይሞ እቲ ኪዳን ሶለደ ሕዚ የለን አለደ የለን አሎ እግዚአብሔር በኪዳን በቃል ኪዳን ወሎ አለንስኹምስ አይጠለምናን ጠሊምና ነው ይጠለምናን ጠሊምና አይና አጥፊና አይና ርሒቅና አይና በዲልና አይና ከይድና አይና ገስጊስና አይና ነውህ ተጓይዝና አይና ካብ እግዚአብሔር እሱ ግን አቦቱ ወሎ እሱ ግን በኪዳኑ ጸኒዑ አሎ ምክንያቱስ ኪዳኔ ምሳኹን ካቆውም ይይሉ ንኖ ምስደኩ ምሳኹን ካቆውም ይይ ንዓኹም ንዘርኡኹም ይሉ ዘርእ ነው መንዲዩ መን ይዘርእ ነው አንሕና ሞ እግዚአብሔር በቃሉ ኪዳን ወሎ አንንስኹም እንመለስ ንእቶና ቦታና አሁን ረኸብ በቃል ኪዳን ወይ ንቀልድ ኪዳኑ ዘይጠለመ እግዚአብሔር ከይብቀለና ኪዳኑ ዘይረሰዐ እግዚአብሔር ከይቀጣና አብ ኪዳን እግዚአብሔር ነሐሉ እትለም አንቲ ክንዝክር ተለና ለማ አንቲ በዚ ተአኪብና بسم ቅድስት ድንግል ማርያም ጉባኤ ከነካይድ ከለና ክንዝምር እንተለና መስዋዕት ከነቀርብ እንተለና ኪዳን እግዚአብሔር ጽኑዕ እዩሞ እቲ ተማሊና ቦታትና ዝተገበረ ውዕል ንዓናውን ክጠቅመና ይልና ብምእማን እዩ እዚ አንተ ገርና እግዚአብሔር ቅድም ሕዚ ስለዘይጠለመና ደጊሙነ ይጠልመና ግን ይጽበየናሉ ናብ ኪዳኑ በኪዳኑ ክንመላለስ በኪዳኑ ክንመላለስ እግዚአብሔር ከንቱ ነገር ከምዘይናገር እግዚአብሔር ዘገብሮ አይናገርን ዝገበረው ነው እየተረፈን ስለዚህ ዝኪዳን እዚ ጽኑዕ እዩ ቅዱስ ጳውሎስ እግዚአብሔር ምሳኹን ካቆመ ይዘለና ኪዳን ጽኑዕ እዩ ቅዱስ ጳውሎስ ደጊሙ አረጋግጸልና ብሩሱ ይምሒሉ በኻልየ መሐለን ኣብ ዘዳግም ኦሪ ዘዳግም ምዕራፍ 32 ኣብ ቁጽሪ 22 ክንርኢ ከለና እምህል በየማንየ ወብል ሕያው አድዎ ባይድ አምላክ ዘእንበልየ እምህል በየማንየ ወብል ሕያው አነ ለዓለም ካባይ ወፃይ ካሊ አምላክ የለን የማናይ ኢደል ዒለም ሕለለኹ አነ ዘለዓለም ሕያው የውን እብለለኹ ኢል እግዚአብሔር በሕያው ርእሱ ምሒሉ በሕያው ርእሱ ስለዚ መሐለ ቃሉን ሕያው ኮይን እስከዚህ ሰዓት ዝብጽሕና አነ ንስኹም በህይወት እንነብረሉ አነ ንስኹም ህይወት እንዘራሉ ትማሊ ካብ ሲኦል ናብ ገነት ዝተሰጋገርናሉ ህይወቱን እቲ ኪዳን እሱ እዩ ከድሕነካ እየዝብል እታ መድሓኒት ኮይና ዝተመረፀት ድማ እነሆ አነ ንስኹም እንፈትዋ ናይ ስጋና ቁራጽ ናይ ዓጽምና ፍላጽ ናይ ባህሪና መመክሒ ወገንና ዓልየትና ቤተሰብና ዝኾነ ቅድስት ድንግል ማርያም
ሳያ መሃልኩ ለኪ በርእስየ ከመ ይሄሶ ማይኮትየ ሊቁ ቅዱስ ያሬድ ወንዝ የስሚር ክነግረዳት አለ ምስ አብርሃም ዝተዓረኸ ምስ ኖህ ዝተመሓሓለ ምስ ያዕቆብ ዝተዋዓለ ምስ ያዕቆብ ዝገሸ እግዚአብሔር ኢየሱስ ክርስቶስ ናዲውሉ ድንግል ማርያም ቃል ኪዳን ናይ ምሕረት ኪዳን አተወላ እነሆ ብርእሰይውን ምሕለል ክለኹ ይበላ አነ ሕያው ይሉ ምሕልላ ሕያው እግዚአብሔር በሕያው ቃሉ ንዘላለም ጸኒዕና ክንነብረሉ ሕያው ዝኾነ ኪዳን ዘአተወልና አምላክ አቦታትና እግዚአብሔር ክብርን ምስጋና እንስሙ ይሁን።